ሕብረት ኣፍሪቃ ነተን ካብ ወጻኢ ሃገር ዘእተወን ኣብ ወደብ ጅቡቲ ተታሒዘን ዘለዋ ወረቓቕተን ድማ ኣብ ኣብያተ ጽሕፈት ጉምሩክ ኣዲስ ኣበባ ተታሒዙ ዘሎ ብርክት ዝበላ መካይን ብዝምልከት ኢትዮጵያ ከም የእንጋዲት ማእከላይ ቤት ጽሕፈት ሕብረት ኣፍሪቃ ግዴታኣ ክትፍጽም ኣለዋ ብምባል ጻውዒት ኣቕሪቡ። እዘን መካይን ኣብ ወደብ ጅቡቲ ንኣዋርሕ ዝተዓገታሉ ምኽንያት ኢትዮጵያ ሓደሽቲ ካብ ደገ ዝመጻ መካይን ብኤሌክትሪክ ጥራይ ዝሰርሓ ክኾና ኣለወን ዝብል ፖሊሲ ብምትእትታዋ እዩ። ሕብረት ኣፍሪቃ ግን እዘን መካይኑ ቅድሚ እዚ ፖሊሲ ኣብ ተግባር ምውዓሉ ከም ዝተኣዘዛን ኣብዚ እዋን ድማ ኣብ ወደብ ጅቡቲ ከም ዘለዋን ድሕሪ ምግላጽ፣ ኣቦ ወንበር ሕብረት ኣፍሪቃ ሙሳ ፈኪ ድማ ናብ ቀዳማይ ሚኒስተር ኢትዮጵያ ኣብይ ኣሕመድን ሚኒስትር ጉዳያት ወጻኢ ኢትዮጵያን ደብዳበ ሰዲዱ ኣሎ። ኣብቲ ደብዳበ ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈኪ ብዛዕባ እተን መካይን ብዝምልከት ምስ ሚኒስትሪ ወጻኢ ጉዳያት ኢትዮጵያ ንኣዋርሕ ዝጸንሐ ዝርርባት እኳ እንተተኻየደ፣ ክሳብ ሕጂ ግን ግቡእ ስጉምቲ ኣይተወስደን ድሕሪ ምባል፣ እተን መካይን ኣብ ኢዱ ከም ዘይኣተዋ ዘለዋን እዚ ድማ ንሰራሕተኛታት ትካል ሕብረት ኣፍሪቃ ዓንቃፊ ኮይኑ ከም ዘሎ እዩ ገሊጹ። ሕብረት ኣፍሪቃ ብመሰረት ዘለዎ ሕጋጋት፣ ኢትዮጵያ ከም የእንጋዲት ሃገር ናይ ቀንዲ ቤት ጽሕፈቱ ኣብ መሳለጥያታቱ ምትሕብባር ክትገብር እትግደድ ኮይና፣ እቲ ሕብረት ከኣ ካብ ደገ ኣብ ዘምጽኦ ንብረት ብየእንጋዲት ሃገር ታሪፍ ክኸፍል ኣይግደድን እዩ። ኣቦ ወንበር ሕብረት ኣፍሪቃ ሙሳ ፈኪ ከኣ ኣብ ደብዳቤኡ፣ እዚ ሕጂ ዝፍጸም ዘሎ ተግባር ነዚ ስምምዕ ዝጥሕስ እዩ ብምባል፣ እቲ ብኤሌክትሪክ ዝሰርሓ መካይን ጥራይ ክኣትዋ ኣለወን ዝብል ፖሊሲ፣ እተን መካይን ቅድሚኡ ከም ዝተገዝኣን እቲ ፖሊሲ ከኣ ኣብ ልዕሊ እዘን ኣብ ወደብ ዘለዋ መካይን ተግባራውነት የብሉን ብምባል እዩ መንግስቲ ምትሕብባር ክገብርን እተን መካይን ኣብ ኢድ ሕብረት ኣፍሪቃ ከም ዝኣትዋ ክገብርን ጻውዒት ኣቕሪቡ ዘሎ። ኣብ ደቡብ ኣፍሪቃ ሓደ ብተደጋጋሚ ኣብ ልዕሊ ደቂ ኣንስትዮ ዓመጽ ዝፈጸመ ን42 ዓመታት ክእሰር ተፈሪዱ። እዚ ኣብ ልዕሊ ደቂ 9 ዓመት ህጻናት ከይተረፈ ጾታዊ መጥቃዕቲ ከም ዝፈጸመ ዝተገለጸ ደቡብ ኣፍሪቃዊ ን42 ዓመት እዩ ክእሰር ተፈሪዱ ዘሎ። እዚ ንኮሲናቴ ፋካቴ ዝበሃል ደቡብ ኣፍሪቃዊ ብ90 ገበናት ዓመጽ ተኸሲሱ ገበነኛ ከም ዝኾነ ዝተረጋገጸ ኮይኑ፣ ነቲ ገበናት ከኣ ኣብ መንጎ 2012ን 2021 ከም ዝፈጸሞ ተፈሊጡ። ሃገራዊ በዓል መዚ ዓቃቢ ሕጊ ደቡብ ኣፍሪቃ ብዛዕባ እዚ ገበነኛ ነውራም ገበናት ኢሉ ኣውጺእዎ ኣብ ዘሎ ተግባራት፣ ሓደ ሓደ ግዜ ዓመጽ ክፍጽም እንከሎ ህጻናት ክዕዘብዎ ይገብር ከም ዝነበረን ንኣሽቱ ደቂ ተባዕትዮ ድማ ንደቂ ኣንስትዮ ኣዕሩኽቶም ክዕምጹ የገድድ ከም ዝነበረን እውን ሓቢሩ። ገበናት ፋካቲ ኣብታ ካብ ከተማ ጆሃንስበርግ ንምብራቕ ርሒቓ እትርከብ ኮሙን ኡኩርሁሌን እዩ ተፈጺሙ። ላዕለዋይ ቤት ፍርዲ ጆሃንስበርግ ፋካቲ ብዓመጽ፣ ጭውያ፣ ስርቅን መጥቃዕትን ብዝፈጸሞ ተግባራት ገበነኛ ኮይኑ ስለ ዝተረኽበ እዩ ን42 ዓመት ተፈሪዱ ኢሉ። ላዕለዋይ ዓቃቢ ሕጊ እቲ ዳኛ ድማ ብወገኑ ፋካቲ ጣዕሳ ኣይስምዖን እዩ ዘሎ፣ ክእረም እውን ፍቓደኛ ኣይመስልን እዩ ብምባል ምስምማዕ ከም ዝበጽሑ ገሊጹ። መብዛሕትአን ግዳያት ፋካቲ ተምሃሮ ኮይነን፣ እታ ዝነኣሰት ጓል 9 ዓመት ምዃና መግለጺ ዓቃቢ ሕጊ ይሕብር። እታ ዝዓበየት ግዳይ ዓመጽ ድማ ጓል 44 ዓመት ከም ዝኾነት ተፈሊጡ። እቲ ገበነኛ ነተን ዝዓመጸን ደቂ ኣንስትዮ ካብ ገዛ ናብ ቤት ትምህርተን ኣብ ዝኸዳሉ ግዜ ከም ዝኾነ ዝጠቐሰ ላዕለዋይ ዓቃቢ ሕጊ፣ ሓሓሊፉ ድማ በዓል ሞያ ኤሌክትሪክ ተመሲሉ ናብ መንበሪ ገዛውቲ ብምኻድ ይፍጽሞ ከም ዝነበረ እውን ተገሊጹ። ፋካቲ ኣብ 2021 ኣብ ቤት ማእሰርቲ እንከሎ ብናይ ፖሊስ ጥይት ተወቒዑ ሓደ እግሩ ከም ዝሰኣነ እውን ተገሊጹ። ደቡብ ኣፍሪቃ ብዙሕ ዓመጽ ገበናት ዝፍጸመላ ሃገር ኮይና፣ ኣብታ ሃገር ቁጽሪ ተመሳሰልቲ ገበናት ካብ ዓመት ናብ ዓመት ይውስኽ እዩ ዘሎ። ኣብዚ ዓመት ኣብ መንጎ ሚያዝያን ሰነን ጥራይ ልዕሊ 9300 ዓመጽ ከም ዝተፈጸመን፣ እዚ ድማ ምስ ናይ ዝሓለፈ ዓመት ተመሳሳሊ እዋን ክነጻጸር እንከሎ ብ0.6 ሚእታዊት ከም ዝወሰኸ መረዳእታ ፖሊስ ይሕብር። ኣብ ሶማል ዘሎ መሰጋገሪ ተልእኾ ዓቃቢ ሰላም ሕብረት ኣፍሪቃ ካብታ ሃገር ዝወጻሉ ግዜ እንዳተቓረበ ኣብ ዝመጻሉ ዘሎ እዋን፣ እቲ ንዕኡ ተኪኡ ናብታ ሃገር ዝዋፈር ሓድሽ ዓቃብ ሰላም፣ ኢትዮጵያ ሰራዊት ግብጺ ከይህልዎ ትቃወመሉ ኣብ ዘላ ግዜ፣ ልክዕ ከም ግብጺ ኤርትራ እውን ናብቲ ሓድሽ ናብ ሶማል ዝዋፈር ናይ ሕብረት ኣፍሪቃ ዓቃቢ ሰላም ሰራዊታ ክትሰድድ ትኽእል እያ ክትብል ጽሒፋ። እታ ማዕከን ነዚ ጽሑፍ ዘርጊሓ ዘላ ምስ ፕሬዚደንት ሶማል ሓሰን ሼክ ማሕሙድ ንዝገበረቶ ቃለ መሕትት ኣብ ዝትንትን ጸብጻብ ኮይኑ፣ ኣብቲ ጸብጻብ ከኣ ኤርትራ ምስ ግብጺ ዘለዋ ወተሃደራዊ ምትሕብባር ከምኡ ድማ ናይ ስለያ ሓበሬታ ምልውዋጥ ንምዕባዩ ትዛተ ከም ዘላን፣ ልክዕ ከም ግብጺ ከኣ ሰራዊታ ከም ኣካል ዓቃብ ሰላም ሕብረት ኣፍሪቃ ኣብ ሶማል ክዋፈር ክትደሊ ከም እትኽእልን እያ ገሊጻ። ከም ዝፍለጥ ኣብ መንጎ ኤርትራን ሶማልን ጽቡቕ ዝኾነ ዝምድና ዘሎ ኮይኑ፣ ፕሬዚደንት ሶማል ሓሰን ሼክ ማሕሙድ እውን ኢትዮጵያን ሶማሊላንድን ስምምዕ ምስ ፈረማ ካብተን ቀዳሞት ዝበጽሐን ሃገራት ኤርትራ እያ ነይራ። ኣብ ኤርትራ ኮይኑ እውን ኤርትራ ንልኡላውነትን ግዝኣታዊ ሓድነትን ሶማል ከም እትድግፍ ከም ዝተገልጸ ዝተገልጸሉን ኣብ ጎኖም ከም ዘላ ከም ዝተሓበሮን እውን ገሊጹ ነይሩ እዩ። እዚ ይኹን እምበር ክሳብ ሕጂ ኤርትራ ሰራዊታ ከም ኣካል ዓቃብ ሰላም ኣብ ሶማል ክዋፈር ትደሊ ድያ ኣይትደልን ዝኾነ ዝሃበቶ መግለጺ የለን። ግብጺ ግን ከባቢ 5,000 ዝበጽሑ ኣባላት ሰራዊታ ኣባላት ዓቃብ ሰላም ሕብረት ኣፍሪቃ ኮይኖም ኣብ ሶማል ክዋፈሩ ከም እትደሊ ብዝተፈላለየ መስመራት ኣቢላ ሓቢራ እያ። ብጀካ እዞም 5,000 ካልኦት 5,000 ድማ ምስ መንግስቲ ሶማል ብምስምማዕ ክሳብ ኣብ ምስ ኢትዮጵያ ዘዳውብ ከባቢታት ክዋፈሩ እያ እትደሊ ዘላ። ብመሰረት እቲ እዛ ዘ ኢኮኖሚስት እትበሃል ማዕከን ዘርጊሓቶ ዘላ ጸብጻብ ግን ሕቡራት መንግስታት ኣሜሪካ ኣብቲ ናብ ሶማል ዝዋፈር ሓድሽ ኣሃዱ ዓቃብ ሰላም ሰራዊት ግብጺ ወይ ኤርትራ ክህልዎ ከም ዘይትደሊ፣ እዚ ድማ እቶም ሓይልታት ኣብ ከምዚ ዓይነት ተልእኾ ኣይተፈተኑን፣ ኣብ ዲፕሎማስያዊ መዳይ እውን ምርድዳእ ስለ ዘየለ ብዝብል ምኽንያት እዞም ክልተ ኣካላት ኣብቲ ናይ ዓቃብ ሰላም ተልእኾ ክዋፈሩ ከም ዘይትደሊ እያ ገሊጻ። ኣብ ሱዳን ኲናት ካብ ዝጅምር መንግስቲ እታ ሃገር ንርእሰ ከተማነት ካብ ከተማ ካርቱም ናብ ፖርት ሱዳን ኣሰጋጊሩ ድሕሪ ምጽናሕ ሕጂ ናብ ከተማ ዓጥበራ ከሰጋግሮ ይደሊ ምህላዉ ተገሊጹ። መንግስቲ ሱዳን ንፖርት ሱዳን ገዲፉ ንከተማ ዓጥበራ ግዝያዊት ርእሰ ከተማ ክገብራ ዝደሊ ዘሎ፣ እታ ከተማ ካብታ ቀንዲ ርእሰ ከተማ እታ ሃገር ዝኾነት ካርቱም ዘይከም ፖርት ሱዳን ብዝቐረበ መልክዕ 310 ኪሎ ሜተር ጥራይ ርሒቓ ስለ እትርከብ፣ ከምኡ ድማ ምስ ካልኦት ዞባታት ሱዳን ብቐሊሉ ናይ መጓዓዝያን ርክብን መስመራት ዘለዋ፣ ንሰራዊት እታ ሃገር ድማ ብቐሊሉ ንኽንቀሳቐስ እትሕግዝ ከተማ ስለ ዝኾነት ምዃኑ ተገሊጹ። ከም ዝፍለጥ እታ ሕጂ ግዝያዊት ርእሰ ከተማ ሱዳን ዘላ ፖርት ሱዳን ካብ ቀንዲ ርእሰ ከተማ ሱዳን ካርቱም ኣስታት 675 ኪሎ ሜተር ርሒቓ እትርከብ ኮይና፣ ምስ ካልኦት ዞባታት ናይታ ሃገር ከኣ ብቐጥታ ዘይትራኸብ ከተማ እያ። ፖርት ሱዳን ዋላ እውን ንቆጠባ ሱዳን ኣገዳሲ ቀንዲ ወደብ ዘለዋ ከተማ እንተኾነት፣ ኣብዚ እዋን ግን ከም ግዝያዊት ርእሰ ከተማ ንሰራዊት ሱዳን ምችእቲ ኣይኮነትን ተባሂሉ እዩ መንግስቲ ሱዳን ክሳብ ናብ ካርቱም ዝምለስ ንከተማ ዓጥበራ ከም ግዝያዊት ርእሰ ከተማ ክጥቀመላ ዝደሊ ዘሎ። ብጀካ እቲ ንሰራዊት ሱዳን እውን ምችእቲ ኣይኮነን ዝተባህለ ፖርት ሱዳን ብሰንኪ ዘሎ ምዝንባል ብዝሒ ህዝቢ ብምምጽኡ ቆጠባዊ ጸቕጢ ኣጋጢምዋ ምህላዉ እውን ይግለጽ እዩ ዘሎ። ምስ ምህላው መንግስቲ ኣብታ ከተማ ከኣ ዘዝተመዛበለ ናብታ ከተማ ክመጽእ ስለ ዝኽእል እቲ ጸቕጢ ክጋደድን ነቲ ዘሎ ኩነታት ከኣ ካብ ቁጽጽር ወጻኢ ከይሰዶን እዩ ዝፍራሕ። በዚ ከኣ መንግስቲ ሱዳን ካብ ፖርት ሱዳን ጾር ንምቅላል ንከተማ ዓጥበራ ግዝያዊት ርእሰ ከተማ ክገብራ ዝደሊ ዘሎ። እዚ ይኹን እምበር ካብ መዓስ ጀሚሩ እዩ መንግስቲ ሱዳን ንከተማ ዓጥበራ ግዝያዊት ርእሰ ከተማ ምዃና ክእውጅ ዝተገልጸ የለን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።